ሓባይብና፣ ተመሊስና ኣለና። ሓቢቢ፣ ናብ ሓንቲ ዕላል ክወስደካ እየ። ስኞራ ቁጽሪ 4 ካብተን ካልኦት ስኞራታት ኢልካ ኣለኻ። ፍልይ ዝበለት እያ። ዕድሚኣ 45 ትኸውን። ክነጥር እየ ሕጂ፣ ከዘክረካ ስለ ዝደለኹ። ዘኪርካያ ዶ ስኞራ ቁጽሪ 4? ካብ 40 ክሳብ 45 ትኸውን ዕድሚኣ እያ። በዓል ቤታ ዘለዋ እያ፣ ደሓን ንእሽተይ ከም በልካ እያ። ብዛዕባ ምግፋሕ ገዛ ምስቲ ዝሰርሕሉ ዝነበርኩ ካልኦት ገዛውቲ ኣወዳዲርካ ኣዝዩ ጸቢብ እዩ። ስኞራ ሕያወይቲ ክትከውን ኢላ ናይ ሰብኣዊ ስምዒት ዘለዋ ትመስል። ግን ስኞራ ዝኣምናን ማይ ዝሓቖነን ሓደ ስለ ዝኾነ፣ ኣጸቢቐ ክሳብ ዝፈልጣ ክንእዳ ወይ ክወቕሳ ኣይደለኹን። ዝኾነ ኮይኑ፣ ምዃን እንዳ ስኞራ ትቕበሎም ክትላመዶ ኣይከኣልን እዩ። ትቕበሎ እምበር ክትለምዶ ኣይትኽእልን ኢኻ። ክሰማማዓካ ፈጺሙ ከም ዘይክእል ግን ንመጀመርታ ግዜ ቁሩብ ባህ ኢሉኒ ዝኣተኽዎ ገዛ ኮይኑ ተሰሚዑኒ። ስኞራተይን ስኞራታ ዝኣተወትንን ሓብታን ትኽትንፋስ ኣዕሩኽ እየን። ኣብ መዓልቲ ብውሑድ ክልተ ሰለስተ ግዜ ከይተደዋወላ ፈጺመን ኣይውዕላን እየን። ስለዚ ስኞራይ ደዊላ ነታ መማጽኢት ጓል ንፉዕን እሙንን ዝኾነ ሰራሕተኛ ስለ ዘምጻእክለይ ኢላ ብዙሕ ኣመስጊናታ። ክነጥር ኢኻ ክዝክረካ ኢለ። ኩሉ ግዜ ስራሕ ምስ ዝጸላእኹ በቲ ንዓኣ ዝስሕባ ዕላል እናዕለልኩ ስኞራ ናይ ቆልዓ ስእነት ዝነብራ ጽምዋ ኣጥፋእኩላ። ዘኪርካያ ዶ? ዕላል ትፈቱ ነይራ። እስከ ንዓኣ ንዘክራ፣ ስኞራ ቁጽሪ 4። ዕላል ኣዝያ እያ ትፈቱ። ደሓር እውን ከም ብቴክኒክ ከምዚ ወይ ሽጣራ ዝብልዎ፣ በቃ ክትዕልላ ጥራይ ጀሚርካ፣ ደገ ከም ድሌትካ ክትወጽእ ጀሚርካ። እስከስ ከመይ ነይሩ እቲ ህይወት ናታ ግለጸለይ፣ ከመይ ኢኻ ትዝክራ ንዓ? እሳ ተፈጥሮኣ ሕያወይቲ እያ። ሰብኣያ ቁሩብ ዕብይ ዝበለ እዩ። ውላድ ኣይነበሮምን። ሕጂ ውድእ ውድእ ምስ ኣበልኩ፣ "ክተዛወር" ኢላ ትሰደኒ። ሕጂ ኣብ ምርሳዕ ገጸይ ከይደ ኣለኹ፣ ግን ዝኾነ ኮይኑ በቲ ንዓኣ ዝሰማማዓ እየ ደዕልላ። ዕላል ትፈቱ፣ መጺኣ ትሓተካ? ብጣዕሚ ኮፍ ትብል፣ ትሓተኒ። ዝኾነ ደሓር ከኣ ናይ ኣዋልድ ከኣ ትፈቱ እያ። ምሕካይ። ሕጂ ሓንቲ ጓል ኣላሃኒ ገለ፣ ከምኡ እንታይ እዩ፣ ከመይ እዩ፣ ገለ መለ። ኣብዚ ሽዑ ዋላ ደይብለይ ከለኹ ኣዋልድ ባዕለይ ክምህዝ ጀሚረ። እወ፣ ንዕላል ኮፍ። እወ፣ ከናውሓለይ ኣለዎ። ሰብኣያ ክመጽእ ከሎ ሽዑ፣ "ኦኬ፣ ኦኬ፣ ጆባነይቲ ትብለኒ፣ ኪድ፣ ኪድ" ትብለኒ። ከምዚ ካልእ ከይጽብጽብ፣ ከይሓስብ ኢለ እያ። ንሓደ ዓርክኻ እውን ከምኡ ምስ ኣምጻኻ ዘኪረዮ፣ ኣምጺኻሎም ሰራሕተኛ ከምኡስ ብጣዕሚ ጽሩይ ኮምፕሌታ ዝኽደን ገለ እዩ። መልክዑ ጽቡቕ ገለ። እስከ ሽዑ ንሱ፣ ሽሙ ክጠቕሶ ኣይደለኹን፣ ግን ሓዉ ኣብ ኣስመራ ፍሉጥ እዩ። በቲ ግዜ እቲ ሱን ካራባትኡን ገለመሊኡን እንትትሪኦ ኩሉ ግዜ ፐርፌክት እዩ እቲ ወዲ። ሕጂ ሰራሕተኛ ኣምፅኣለይ ምስ በለትኒ ኣምፅኤላ ማለት እዩ። ርኢ ምስ ኣበሎ እቲ ሰብኣይ ኢሉ፣ "ስማዕ እንዶ" ኢሉ። "እዚ ደኣ እሱ ድዩ ክእዝዘና ኣነ?" ኢሉ። ካራባትኡ ገይሩ፣ ጅቡኡ ኮምፕሌቶ ገይሩ፣ "በጃኻ ኢለካ ካልእ ኣምፅኣለይ" ኢሉ። ድሓር ከኣ ኣሚንካ ገዛ ትገድፎ ኣይኮነን። እምበርከ ነታ ሰበይቱ ማለት እዩ። ኖ፣ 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 ኣነ ኸኣ ስዮረ እዚ ከመይ ዝኣመሰለ ጥዑይ እዩ ገለ ብሎ። ኖ፣ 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 ብለኒ። ዘኪረ እዩ፣ ክትዝክሮ ኢለ እየ ዕላል። ኣይ፣ ኣይ፣ ነዚ ኣየስርሖን እየ ኢሉኒ። ኣየስርሖን እየ ኢልካ። ይፈርሑ እዮም ከኣ። ድሕር እሶም ዝደልዩ ጥሚሚ ዝበለ ረቂቕ። ካልእ ኣምፂኤላ ነይረ ሓደ። እቲ ወዲ መተዓቢተይ እዩ፣ ሕጂ ኣብ ስቶክሆልም ኣሎ። ኩሉ ሻዕ ኢና ንዝክራ። ሕጂ ከምዚ ጽብቕ ኢሉ እዩ። ሽዑ ሲ ጽብቕ ኢሉ እዩ ነይሩ ማለት እዩ። ኣብ ዓድና ቀይሕ ተኾንካ ኢኻ ጽቡቕ ትበሃል። ቀይሕ ኢሉ፣ ነዊሕ ኢሉ፣ ካባይ እውን ነዊሕ እዩ። ግን ፈልጦ እየ፣ ጽቡቕ ገይረ መተዓቢተይ እዩ። ንዕኡ ኸዓ ሒዘላ ከይደ። ውይ ኢሉኒ። ናይ፣ እዚ ደኣ ከመይ ጌርካ ምስ ሰበይትኻ ኣሚንካ ክትገድፎ? ትገድፎ፣ እወ። ሽዑ፣ ሕጂ ሽሙ ክጠቕሶ እየ፣ ሓደ ዓርክና ነይሩ፣ ፖሊቸ ዝብልዎ። ዮሃንስ እዩ ሽሙ፣ ግን ፖሊቸ እዮም ዝብልዎ። ኣብ ኣስመራ ተባእሳይ ገለመለ እዩ ነይሩ፣ ካብ ኣስመራ እየ ዝፈልጦ። ንዕኡ ሒዘሉ መፅየ ማለት እዩ። ሕጂ ፖሊቸ ጥልያን፣ ከም ጥልያን እዩ ዝዛረብ። ሕጂ በስመራ ተመሊሱ ኣሎ። ኣሜሪካ ነይሩ፣ ጠቕሊሉ ዓዱ ኣትዩ ኣሎ። ምስ ከድኩ ግን ስኢነ ኣይረኸብኩዎን። ኣምፅኤሉ፣ "እንታይ ትሰርሕ ነይርካ?" ኢልዎ። "ኣብ ዓደይ ከለኹ ቅድም ካረሳ ዝወር ነይረ" ኢልዎ። ካረሳ እሶም ፈልጥዎ እዮም። ድሕሪኡ ታክሲ ሰሪሐ ኢልዎ። ሽዑ ንዕኡ ገዲፈ ኸኣ ኤውሮጳ መጺአ ኸኣ ባሕረኛ እየ ነይረ ኢልዎ። ኩሉ ናይ ሰረቕቲ ስራሕ ንስኻ ሰሪሕኻ ኢልዎ። ንዓኻ ከመይ ገይረ እየ ገዛ ኣሚነ ክገድፈካ? ዝገድፈካ፣ ኦ። እሱ ንፉዕ ድብሎ መሲልዎ ዘሎ ነው። ስማዕ ኢልዎ፣ እቲ ኩሉ ናይ ሰረቕቲ ታክሲ ሰራቒ ኢልዎ። ኦ፣ ካረሳ። ካረሳ ሰራቒ ኢልዎ። ኦ። ባሕረኛ ኸኣ ድገደደ ኢልዎ። ኦ። ዕዋላ ኢልዎ። ኦ። ንዓኻ ገዛይ ኣሚነ ክገድፈካ ስለ ዘይክእል ኣየእትወካን እየ። ኣየእትወካን እየ ኢልዎ። ዋ። ሽዑ እቲ ወዲ ካብኣ ንኣሜሪካ ከይዱ፣ ካብ ኣሜሪካ ጠቕሊሉ ዓዱ ኣትዩ። ዓዲ ኣትዩ፣ ያ። ብምሉኡ ደብዲብካ፣ ማለትሲ ንኹሉ እቲ ትዝታ፣ እዚ ናይ እንዳ ሲኒዮረ ክንዝክሮ ዝወዓልና፣ እቲ ሽግር ጥራይ እዩ። ግን፣ ናይ ዕረፍቲ ግዜ ከኣ ነይሩኩም፣ ክዳንኩም ቀይርኩም ወጺኹም ኣብታ ባር ዊስኪ ትኸዱ፣ ትዘናግዑ። ፍርቂ መዓልቲ እያ። እወ። እንታይ ኢኹም ትገብሩ ረቡዕ እታ ፍርቂ መዓልቲ? ተራኺብካ ስቕ ኢልካ መብዛሕትኡ ግዜ ብጀካ ናተን ኣይትሕክን ኢኻ። ተረዲኻኒ? ንስኻ እንታይ እያ? ጋሻ እንድያ ዓዲማትለይ። ክወጽእ ኢለ ምስ ገበርኩስ ጽናሕ ኢላ 2 ሰዓት ደንጉየ ወጽየ ጓል ሰበይቲ ትብል። ሰብኡት ከለኹምሲ እወ። ብአን ተዕልሉ። እወ፣ በጀካ ናተን ካልእ ዕላል የለን። እወ። ሰበይትኻ ሰብኣይካ ናተን ኢኻ ተዕልል። እወ። ኦይ፣ ንዓይ ከኣ ከምዚ እንድያ ገይራትኒ፣ ከምዚ እንድየ ኮይነ፣ ምሽ ኣለካ? ሕጂ እቲ ኩሉ እምሮና እሰን ሰሪቐንኦ፣ ናይ ካልእ ኣይንሓስብን ኢና። ሓደ ክልተ ነይሮም ኣሕዋቶም፣ ገለ ደብልዖም፣ ንሶም እዮም ደሓን ዝኾኑ። ዝኾኑ። እዋ። እታ ትወጹላ ዕረፍቲ ሻሂ ሰቲኻ ገዛ ምምላስ። በቃ ድሕሪ ኩሉ ኣባሳሲሕኻ ገለ መለ ሰዓት 2 ወጺኻ 8 ትኣቱ፣ ሰዓት 3 ወጺኻ። ሽዑ እታ ሰዓት ከኣ ቀልጢፋ ሕልፍ ሕልፍ ኣብቲ እንዳ ስኞራ ደኺምካ ጸኒሕካስ፣ ኣብኡ ኤርትራውያን ምስ ረኸብካስ ጽቡቕ ትመጽእ። እዋ። እሳ እያ በቃ እታ ናይ ዕረፍቲ ግዜ። ናብራ እሳ እያ፣ ዋላ ሓንቲ ዕረፍቲ እያ እሳ። ቴሌፎን ከኣ የለን ንዓዲ ኣብቲ ግዜ እቲ። ደብዳቤ እዩ ጥራይ። ደብዳቤ እዩ። ቴሌፎን እውን ክትድውል ትኽእል እንዲኻ እንድሕር ስድራኻ ኣለውዎም። ግን መን ስድራ እዩ ቴሌፎን ዘለዎ? ኣብቲ ግዜ እቲ። ስለዚ ብደብዳቤ ኢኻ ትራኸብ። ወይ ከኣ ጎረቤት እንድሕር ሓደ ምናልባሽ ቴሌፎን ኣለዎ፣ ጸውዕለይ ትብል። ኣጸዊዕኻ እዩ። ተጸለእን ስጋ ዝገብራ ከኣ ክንደይ ሰልዲ እዩ ዝውዳእ። ዝውዳእ። ሓንቲ ከኣኒ ኣብዚ ዘላ፣ ሓንቲ ጓል ኤርትራዊት ኮይናሲ ሕቖኣ ገለ ተጎዲኣ ገለ፣ ሕክምና ከይኣተወት ኣብ ገዝአን ገይረናኣስ፣ ኣንስቲ ተኣኪበን ክበጽሓኣ ምስ ረኣያ ነጊረናኹም ንዓኻን ንዕሩኽትኻንስ ክትበጽሕወን ከይድኩም። በቃ ሕቖኣ ከም ደይትሓዊ ምስ ፈለጡሲ፣ ኪዲ ኢሎም ኣውጺኦማ ገለ መልታት ገለ እወ፣ ኢልካ። እወ። ከመይ ተሰሚዕካ ሽዑ? እዚ ኩሉ ሰሪሓትሎም ሕቖኣ። ሕማቕ እዩ ዝስምዓካ። ሕጂ እንታይ እዩ ዘሎ? እንድሕር ደኣኒ ብጠለብ መጺኤን፣ እወ። ኩሉ ኣለወን። እወ። ሕክምና፣ ገለ መለ፣ እወ። ከሲሰን እውን ከብጽሓ ይኽእላ እየን። እወ። እቲ ሽግር ዘሎ እዚ ባዕልኻ ዝመጸ እዩ። ዝመጸ እዩ። እወ። ባዕሉ ዝመጸ ይግደሻሉ እየን። እቲ መንግስቲ ከ ንስደተኛ ከመይ ይርእዮ ነይሩ ኣብቲ ግዜ እዚ? ዋላ ሓንቲ ሰጎካ ትግፈፍ። እወ። መጺኦም ማኪና ገይሮም ገፊፎም ኣብ ዩጎዝላቭያ ዶብ ኣብጽሑኻ። ሽዑ መሊስካ ሰልዲ እንድሕር ኣለካ ዕድለኛ ተኾንካ፣ ኩሉ ሻዕ ክትሕዝ ኣለካ ቁሩብ ነው። እወ። በተን ሰልዲ ጌርካ ኸዓ ትምለስ። ትምለስ፣ ባቡር እወ። ጌርካ፣ እወ። ስለዚስ ወላ ሓንቲ የብሉን። ንሓደ ሓውና መይቱ ቲባር። እወ። ክወጽእ ፎሌዲቪያ ሂቦሞ ናይ ምውጽእ ወረቐት እዩ ነው። እወ። ስምዑ ኢልዎም። ኣነ ዓመት እየ ገይረ ዘለኹ። ንስኹም 60 ዓመት ኢኹም ገዚእኹምና፣ 59 ዓመት ተሪፉኒ ኣሎ። ኢልዎ። ስዒቖም ኪድ ኪድ ኢሎም። ሓዲጎሞ። 59 ዓመት ተሪፉኒ ኣሎ ኢሎም። ተሪፉኒ ኣሎ ኢልዎም። ኣነ ዓመት እየ ገይረ። ይገርም እዩ። ብጣዕሚ ኣዝዩ መግዛእቲ ስኞራ ናይ ብሓቂ እያ ትገርም መጽሓፍ እያ። ትገርም እዩ። ብዓቢኡ ከኣኒ ካብቲ ዝገርመኒ ከኣ ኣነ ብኣካል ስለ ረኺበ ዘዕለልኩኻ ማለት እዩ። ብጣዕሚ እዩ ዝገርም። ከምኡ እዩ እቲ ህይወት ሓሊፉ። ብድሕሪኡ ከምቲ ዝዓንተወይ ዝገለጽካዮ፣ ብሰንኪ እቲ ወዲ ሓበሬታ ምስ ረኸብኩም ብናይ ተምሃሮ ጌርኩም ስዊድን በጺሕኩም፣ ንስኻን ዓርክኻን። ከመይ ጸኒሕኩም ስዊድን ሽዑ? ብእንዳ ስኞራ ጌርካ መጺኻ ስዊድን ምስ ኣተኻ? ዝገርመካ ነገር ነጊረካ ነይረ፣ ሓደ ወድስ ሓቲተዮ፣ በጃኻ እባ ስዊድን፣ ካብ ስዊድን እዩ መጺኡ። እወ። ወዲ ክላሰይ እዩ ነይሩ። እወ፣ እወ። በጃኻ እባ ስዊድን ከመይ ከም ትእቶ ንገረኒ ኢለዮ። እወ። ሕጂ ከምዚ እናገበረ ኣይትእቶን እያ። እወ። ዋ። ሳዳ ከመይ ጌርካ ኣቲኻ? ኣይእቶን እዩ፣ ዋላ ምዝራብ ኣብይኒ። ኦኬ። ሽዑ እሱ ምስ ተመልሰ ኣብ ሰሙኑ ኣብ ክልተ ቅንኡ ኣነ ኣትየ። እወ፣ ስቶክሆልም፣ እያ። መጀመርያ ዝረኸብኩዎ ከኣ እሱ እዩ። ኣጋጣሚ። ቅድም ሓደ ኣምሓራይ ረኺብና። እወ። ትግርኛ ዝዛረብ እዩ፣ ቡስ እንደራሲ ድዮም ዋላ ገለ ዓቢ ሰብ ዝነበሩ እዮም ኣብ ኤርትራ ኢሎሞ። ትግርኛ ጽቡቕ ይኽእል እዩ። ሃር ኢልና ስምዑ ኢልና፣ ኤርትራውያን ኣነ ኣብ ገለ ክወስደኩም ኣይክእልን እየ ኢሉና። እያ። ግን ኤርትራውያን ዝርከቦ ክወስደኩም እየ፣ ላፒስ ዝበሃል ዝቕመጡ ረኺበዮ። ሕጂ እቲ ኣይትእቶን እያ ዝበለኒ መጀመርያ ንዑ ረኺበዮ። መፅየ ብሎ፣ ኣታዎ መፂኻ ርእየካ ኣለኹ ብለኒ። በል ሕጂ ካልእ ስትረፍ ስጋዕቲ ዝኾነ ዝኸውን መሕደሪ ተለካ ሕደረና ብሎ። ደሓር ኣነ ምስ ሓንቲ ብፀይቲ ኣብ ሓንቲ ገዛ እያ ዝቕመጥ፣ ከሕድረኩም ኣይክእልን እየ ኢሉ። ሓቁ ኸዓ እዩ። ሓስዩ ኣይኮነን። ገርልፍሬንድ ነይራቶ፣ ኣብ ሓንቲ ገዛ እዮም ዝቕመጡ እንዳተምሃሩ እያ። ግን ኣብ ሓደ ክወስደኩም እየ ኢሉ ይወስደና። እቲ ወዲ ፍሉጥ እዩ፣ በስመራ ኢብራሂም ማሕሙድ። ምስ ዘርኣይ ደረስ ጊታሪስታ ዝነበረ እዩ። እወ። እቲ ምስ በልና ብዙሕ ኣይዛረብን እዩ። ድሓር ስፔሻሊ ምሳይ ኣይዛረብን እዩ። ነቲ ምሳይ ዝመፀ ግን ፈትዎ፣ ይፃወቶ፣ ስሕቆ፣ ንዓይ ግን ዋላ ተሓቲቶ ይምልሰለይን እዩ። ሕጂ እንታይ ኮይኑ ክኸውን እዩ? ጥዑም እዩ። ግን ስቕ ኢሉ ስለ ዘስሕቆ እዩ መስለኒ ናብኡ ድሂቡ። ሒዙና ኸይድ፣ እንዳ ሶሻል ቢሮ፣ እንዳ ድኻታት ወሲዱና፣ እንዳ ገለ ወሲዱና፣ ኩሉ ወሲዱና። ዘይገበረልና የብሉን። ሕጂ ገዝኡ ምስ በጻእና፣ ንሕና መግቢ ምስራሕ ንኽእል ኢና። ከይድና ኣስቤዛ ጌርና፣ ጽቡቕ መግቢ ጌርና፣ ገለመለ ጌርና፣ ብላዕ ተበልናዮ ደኣ ኣየብየና። ኣይ፣ እዚ ናትኩም እዩ፣ ናተይ ኣይኮነን፣ ናተይ ኣለኒ። ሕጂ ገሪሙና ነው። እንታይ ናተይ ኣይኮነን ኢልካ ዘረባኸ? ሕጂ እሱ ሓሲብና፣ እንታይ እዛ ናተይ ኣይኮነትን? ናይ ማለት ሲ ክኸፍል ነይርኒ ማለት እዩ። ኣንታ ካልእ መዓልቲ ክትከፍል ኢኻ፣ ንዓ ኣይበልዕን፣ ሞይቱ ይበልዕን። ኮፍ ይብል፣ ምስዛ ጊታሩ እዩ። ሕጂ ኣነ ካብ ዓዲ ጥልያን ሒዘያ ዝመጻኹ ሻምብቆ ነይራትኒ። ኣይትኣምን ኢኻ፣ ብሓንቲ መዓልቲ ጽቡቕ ክኢልዋ። ገሪሙኒ፣ ሂበዮ ከማን መጽየ። ሰዳ እዚኣ ንዓኻ እያ ኢለ። ሽዑ እሱ ኣብ ኩሉ ባጺሕና፣ ኣብ ደየብጽሓና ቦታ የሎን። እንዳ ቦሊስያ ድዩ፣ እንዳ ድኻታት ድዩ። ሽዑ ገዛ ሂቦምና፣ እቲ ገዛና ኣበይ ምዃኑ ኣርእዩና። ብጣዕሚ ጥዑም ሰብ እዩ። ሽዑ እንታይ ገሪምካ? ዓዲ ጥልያን ከመይ ኣሕሊፍካዮ? ኣብዚ ኸዓ መጺኻ ኸዓ? ዝገረመኒ ነገር እንተሎ ሰልዲ ምስ ሃቡና እዩ። ሰልዲ ምስ ሃቡና ነቲ ብጻይ ኢለዮ፣ ኣንታ ወዲ ከይጠዓሱ ንህደም። ደሓር እቲ ኢብራሂም ኢሉና፣ እንታ ክትጠዓሱ ንኹናይ ግቡእኹም እዩ፣ ንኹሉ ሰብ እዮም ዝህብኹም እዩ። ጽንሕ ኢልና ኸዓ ሰሙን ኣይገበርናን ከዓ ገገዛና። መደቀሲናን ሽቓቕናን ንእሽቶ እያ እታ ገዛ፣ ግን መደቀሲናን ሽቓቕና ኣለና። ፋንታስቲክ ዝኾነ ገዛ። ትስንብድ ዶ ኔርካ ሽዑ ምስቲ ናይ ዓዲ ጥልያን? ዋላ ኣብ ዝኾነ ናብራስ ዋላ ዓድና ክምለስ እየ ኢለ እንድሕር ሓሲበ፣ እምባ፣ እንታይ ክገብር ክምለስ? ዚንጎ ንፋስ ክወስዶ፣ እምኒ ክሰቅል ክንረባረብ፣ ኖ፣ ኖ፣ ከምዚኣ ደኣ። ሽዑ ተሓጒስካ ኢኻ? መንግስቲ ሰማያት ኣትየ ኢለ። ከምዚኣ እንድሕር ኮይና መንግስቲ ሰማያት ትኣኽለኒ እያ ኢለ። ሽዑ ከመይ ነይራ ስዊድን በቲ ንስኹም ክትመፅዋ? ጥዑም ነይሩ። እንዳ ድኻታት እተን ሶሻል ቢሮ ዝባኻ ሰልዲ እኹል ነይሩ። ክዳን የብለይ እንተልካ ክዳን ገዛእልካ። ፍቓድካ ምስ ወሰድካ ኸዓ መሐወሲ ምስ ሰብ ክኸውን ኢሎም ኮምፕሌት ተገዝኡልካ ምስ ካራባቶ። ባድላ። ባድላ ገዝኡልካ። ጽቡቕ ግዜ ነይሩ። ሕጂ ከምኡታት የለን ኢሎሞ። ኣነ ግን እንታይ ገሪማትኒ፣ እቲ ብዓዲ ጥልያን ዘሕለፍካዮ እቲ ናይ ትእዛዝ፣ ናይ ስራሕ፣ ናይ ገለ ኣብዚ ቀልጢፍካ ናብ ሰብ ተመሊስካ ተቐቢልካዮ ዋላ እሱ ነይሩ ብሓንጎልካ ምሳኻ? እሱ ካብ ኣእምሮይ ኩሉ ግዜ ኣይከደን። ከምዚ ቶርቸር እዚ ዝገብሩኻ ዓይነት እዩ። ኩሉ ግዜ እዚኦም ጽቡቕ ክገብሩ ከለዉ ነቲኦም ከኣ ርግም ኣነ፣ ደቂ ሰበይቲ። ክንድዚ ዓመት ኣብ ህይወተይ ከምዚ ጌርኩም ወሲድኩሞ። ምሽ ኣለካ? ናይ ክስታይ ዝበሃልሲ የለን፣ ናይ ሰብኣዊ ገለ መሰል፣ ገለ መለ። የለን፣ የለን። ኣይግድሾምን እዩ። ኣይግድሾምን እዩ። ኦኬ፣ ከመይ ሓሊፉ ሽዑ ህይወት? ከመይ ቀጺሉ ኣብ ስዊድን? ከመይ ቀጺልካ ንስኻ? ኣብ ስዊድን ዋላ ሓንቲ መዓልቲ ኣስተማሲለ ይፈልጥ፣ ከፊእኒ ኢለ ይፈልጥ። ንስዊድን ዝጸርፍ ሰብ እንድሕር ርኤ፣ እዞም ዓዲ እዚኦም ገለ ተኢሎም፣ እዚኦም ሕማም ኣለዎም እብል። ከመይ ገይሮም ነዚ ዓዲ ዝጸልእዎ? መንግስቲ ሰማያት ዶ ጽላእ እዩ? ምሽ ኣለካ? ተረዲእኒ። ኣብዚ ኩሉ እስኻን መንፋዓትካን እዩ። ኣነ ንኣብነት ኣይተማሃርኩን። ምሳይ ዝመፁ ግን ተማሂሮም ዶክተራት፣ ኢንጂነራት ዝኾኑ መሊኦም ኣለዉ። ሕጂ ናይ ስዊድን ጌጋ ኣይኮነን፣ ናተይ ጌጋ እዩ። ከይተማሃርኩስ ዶክተር ኩን ኣይብሉንን እዮም። ሰብ ዶ ክቐትል ኮይነ? ኣይትኸውን እያ። ኣይከውንን እዩ። ስለዚስ ዋላ ሓንቲ ኣነ ሓቂ ዘረባ ትሐሽ መንግስቲ ሰማያት እውን ከም ስዊድን እንድሕር ኮይና ኣብኡ ኣእትወኒ እየ ድብል። ስጋዕ ሎምስ ኣስተማሲለ ይፈልጥ። ምስቲ ተመክሮ ዘሕለፍካዮ ምስኡ ኣሎ። ዋላ ብዝኾነ እውን ተመክሮ ከየሕለፍካ እውን ካብ ድላይካ ገዛ ምፃእ ንስዊድን ክትፀልእሲ እንድዒ ኣይስማዓንን እዩ። ሽዑ ነዚኣ መዓስ ኢኻ ክትፅሕፋ ወሲንካ? ናብዚኣ ክንምለስ ሕጂ። እወ፣ እዚኣ ኩሉ ግዜ ኣብ ኣእምሮይ ነይራ። ኖትስ ከዓ ነይሩኒ። ራ ከምዚ መፅሓፍ ደይኮነስ ከምዚ ገይራሃኒ ገለ ናይ መዓልታዊ ኩሉ ግዜ ዲያሪ ኩሉ ሻዕ ኣለኒ። ድሓር ፍርቁ ጠፍኣኒ ነይሩ፣ ገለ ነይሩ። ፍርቁ ከዓ ሰኣን ሰልዲ ከዓ ስታይ ዝገበርክዎ ነይሩ። ብኸመይ እያ ተሓቲማ እስከ ንገረኒ እዚኣ? ሕትመት ቅድሚ ከመይ እያ፣ ኣበይ ኢኻ ፅሒፍካያ? ከመይ እያ ተፃሒፋ? እዚኣ ምስ ፀሓፍክዋ ሓደ ኣዲ ገብረ ዝበሃል ኣብ ስቶክሆልም ኣሎ። ሽኡ ብኢዱ ፅሒፍዋ። ሕጂ ብልክዕ ክንድዚኣ ክብለካ ኣይክእልን እየ፣ ግን ካብ ዓቕመይ ንላዕሊ እዩ ትሰልዲ ነይሩ። ንዓይሲ ኣይከውን። ግን እሱ ከዓ እሱን ሰበይቱን እሱ እሪ ሰበይቱ ትእርም ብኢዱ ይፅሕፎ። ዝሪኢኻ ኢልካ ናይ ኢድ እዩ። ሕጂ ክንድዝስ ኣይከውንን እዩ ኢለ የሕፂረያ ማለት እዩ። ፀቢቕ ኣሕፂረያ። ብዙሕ ነይሩ ካብዚ ንላዕሊ። በል ፅናሕ ኣዲ ሓንሳእ ከሕፅራያ ኢለ እዩ። እዚ ትብሎ ዘለኻ ሲ ክረኽቦ ኣይክእልን እየ። ሽዑ ደርብየዮ፣ እቲ ጌጋይ ደርብየዮ ቀልጢፈ ነቲ ክስተኻኸል ኣንታ ኣዲኡ ክኾነኒ ገለ ኢለ ደርብየዮ። ዝገርመካ ነገር ነዚኣ ምስ ፀሓፍክዋ ግን 20,000 ሂቦምኒ። እዚኦም ሽወደን። እዞም ዓዲ። እንድሕር ናይ ኣዴኻ ቋንቋ እንድሕር ፅሒፍካ 20,000 ድዩ 10,000 ሂቦምኒ። ሕጂ ኣይዝክሮን እየ፣ ግን እቲ መፅሓፊ እያ ዝኸፈልክዎ ሲ ሂቦምኒ። ሕጂ ኢለ ሓሲበ፣ እዚ ደኣ ፅቡቕ ነገር እንድዩ ኢለ ተሓጒሰ። ሕጂ ሓደ ሓውና ኣሎ፣ ምናልባሽ ሽመይ ጠቒስካኒ ከይብለኒ እምበር፣ ኣይትጥቀሶ ደሓን። ይነግሮ። ኣብዚ ዓዲ እዩ ዝቕመጥ፣ እሱ ፈልጦ እዩ። ስማዕ እንዶ፣ ሰልዲ ደኣ ክንድዚ ሂቦምኒ እንድዮም እብሎ። እንታይ ትብል ኣታ ብለኒ። ኣምፃእ ኣቢሉ 20 ፊሎ ኣይኮናን እየን ብኢዱ። ፅሒፍ፣ ፅሒፍ፣ እቲ ወዲ ናይ ሰልዲ ምርካብ ዕድል ኣለዎ። ፅሒፍ፣ ፅሒፍ፣ ፅሒፍ ኣቢሉ እዚኣ ክፅሕፋ እያ ተበሎስ ክንድኡ ሂቦሞ ሰልዲ። ሕጂ ኣነ ተሃዊኸ ሰልዲ ህባ እየን ኢለ ርእየ ኣይፈልጥን እየ እታ መፅሓፍ ኣበይ ከም ዘላ። ግን ዕላል ስደት ትብል ፅሒፈ ነይረ። ብጀካ እዚኣ ካልኣይቲ። ግን ንመፅሓፍ ኢለ ኣይኮንኩን፣ ንሰልዲ እየ ገይረያ። ሽዑ ኢሎም፣ እነይ ንስኻ ሓንሳእ ወሲድካ ኢኻ ኣይትደግምን ኢኻ ኢሎም። እዚኣ ሕጂ ኣበየናይ ቦታ ኮፍ ኢልካ ፅሒፍካ? ኣበየናይ ኩነታት ነይርካ? መቺእካ? ኩሉ ፖስቶ ኮይንካ? እወ፣ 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 ኩሉ ፖስቶ ኮይነ፣ ተመርዕየ፣ ወሊደ፣ ገለመለ ነይረ። ሕጂ ምሸት ምሸት እፅሕፍ። በቃ ሽዑ ክፅሕፍ ኣለኒ። ክፅሕፍ ኣለኒ ኢለ ምሸት ምሸት ፅሕፍ። ኣብ ሓደ ቦታ እውን ስራሕ ጀሚረ ነይረ፣ ከምዚ ናይ ገምሸት። ብዙሕ ኣይሰራሕኩን፣ 2 ወርሒ እየ ገለ ሰሪሐ። ከም ሕሙማት ትሕሉ ኮፍ ኢልካ ጥራይ። ትሕልዎም ጥራይ ደቂሶም ኣለዉ። ኣብኡ ኮይነ ከዓ ፅሕፍ እንዳረኣኽዎም። ስለዚ ብኸምኡ እየ ወዲአ። ተወዲኣ ማለት እዩ። ሽዑ ናብ ሕትመት ተሓቲማ። መዓስ እያ ልክዕ ተሓቲማ ማለት እዩ? ብጀካ እዚ ድሕሪ ናጽነት ኣብ ኤርትራ ዝተሓተመት። ኣይ፣ ናይ፣ መጀመርያ ክነግረካ እየ። I think it was 80፣ ጓለይ ተወልደትሉ፣ 86። ተሓቲማ። ሽዑ ኣበይ ዝነበሩ እዮም ኣንቢቦማ? ኣብ ስደት ዝነበሩ ኤርትራውያን? ኣብ ስደት ቦሎኛ ዝበሃል ፌስታ ነይሩና። ሕጂ ኣነ ማኪና ገይረ ክሸይጥ ኢለ ከይደ። ሕጂ ኢሎምኒ ኣይንህበካን ኢና፣ ጣውላ ህቡኻ እዮም መሸጢ። ንስኻ ክትሸይጥ ተራኢካ ገለመለ ዓይነት ምሽ ኣለካ። እዚስ ናይ ንሕና ንሃገር ኢና ገለ ኢሎምኒ። መውሰድዎ ኢለ ከሎ ወፍየሎም መፅየ። ኣብኡ እያ ተዘርጊሓ መጀመርታ። እወ፣ ኣብኡ ተዘርጊሓ። ድሕሪ ናጽነት ኣብ ኤርትራ ምስ ኣተወት፣ እዚኣ ሕጂ ናይ ድሕሪ ናጽነት ተሓተመት እያ እዚኣ። እወ። እዚኣ። እወ፣ ምስለኒ። እስከ ርእየኒ። እወ፣ እሳ ምስለኒ። እዚኣ ድሕሪ ናጽነት እያ። ሕጂ እንታይ ይስምዓካ ሎማዓንቲ? ወይ ከዓ ንሕና ኣንቢብናያ፣ ብዙሓት ሰባት ከዓ ረኺብካ፣ ኣራኺበካ እየ። መጽሓፍ ሲ ንድነቕ በዚኣ ገለ መልታት ገለ ሲ እንታይ ይስምዓካ? ጽቡቕ ይስምዓኒ። ብዙሕ ግዜ ግን ንስኹም ስለ ተኽብሩኒ ዲኹም ጽብቕቲ ትብልዋ ዘለኹም ኢለ ቁሩብ እጠራጠር እየ። ኖ፣ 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 ንሕና ናይ ብሓቂ ሕጂ ሲ ግን ናይ ምጽሓፍ ሸውሃተይ ተላዒሉኒ። እቲ ንሕና ናይ ብሓቅና ኢና፣ ንምንታይ እሞ ክንብለካ ከምኡ ኢልና፣ ንምንታይ ክንረክብ ማለት እዩ? ተረዲአኩም ኣለኹ፣ ግን ንስኹም ሓደ ሓደ ግዜ ከምኡ ትሓስብ። ካብ ምሒር ምጥዓም። እወ። ከምኡ እዩ። እንታይ ይብሉኻ ነይሮም ኣብ ከባቢኻ ዝነበሩ ሽም ገለ ከይጠቀስካ ምናልባት? የተባብዑኻ ነይሮም ነዚኣ ምስ ጸሓፍካያ? ወይስ ይድህሉኻ ነይሮም? እንታይ ይብሉኻ ነይሮም ኣብቲ ሽዑ ግዜ? ገሊኦም ነይሮም ብጣዕሚ ጽቡቕ ጌርካ ገለ ኢሎም ዳና ዓዲ ጥልያን ዝነበሩ ዝሕጎሱ ኣለዉ። መብዛሕትኡ ሰብ ከማን ጽብቕቲ መስሓቕ፣ ከም መስሓቕ ወሲዱ ጽቡቕ እዩ ዝብላ። ሓደ ክልተ ግዜ ኸላስ ነዚ ጽሒፍ ኢልካ ዲኻ ገለ ዝብሉኻ ኣለዉ። ኣለዉ። እስከ ካብ ውፅእ ኢልና ሕጂ ካብ ናይ ተመክሮ ህይወት ናትካ ነዊሕ ናይ ስደት ስለ ዘሎ ዘንዳ ስኞረ እንደገና ኣብዚ ሕጂ መዓት መንእሰይ ከዓ መፂኡ ኣሎ። ሕጂ ንኣሽቱ ብፍላይ መፂኦም ኣለዉ፣ ኣብዚ ዓዲ እውን ኣለዉ፣ ትሪኦም ኣለኻ። ሕጂ እንታይ ክትብሎም ትኽእል? ሕጂ እዚ ናይ ሕጂ ግዜ ኩሉ ርኢኻ፣ ኢንተርነቱ ርኢኻ፣ ቴሌፎን ርኢኻ፣ ቫይበር ዶ እንታይ ዶ ቤዶስ ርኢኻ፣ ኩሉ እዚታት ርኢኻ ሲ ሕጂ ስደት ድዩ ትብሎ ዶ ዋላ ከመይ ኢልካ ከመይ ትገልጾ ካብ ተመክሮ? ናይ ቀደም ስደት እዩ ነይሩ፣ ናይ ሕጂ ግን ውርደት እዩ። ዓዲ ኣለዎም፣ ትርዲኻኒ ኣለኻ? ኣነ ሓደ ሕማቕ ሰብ እንዴ እንታይ ይብል ስዋ እዞም ኩሎም ኣጓብዝቲ ከመይ ገይሮም ወፁ ገለ ደይገብሩ ትብል ኢኻ ነው። ግን ውጊእ ደይወዓለስ በሊሕ ገለ ዓይነት እዩ። ከማን ከምኡ ክብል ከማን ኣይግባኣንን እዩ። ጥራይ ይጉሄ እየ ዝወፁ ዘሎ ካብ ዓዲ፣ ክምለሱ ከዓ ኣይክእሉን እዮም። ካብዚ ኩሉ ሰብ ተሰዲዱ ዘሎ ካብ 100 ሓደ ክልተ እዮም ተተመሉ ኣይምለሱን እዮም። ሕጂ እዚ ናይ ትውልዲ ምፅናት እዩ። የሕዝነኒ። ግን ካልኣይ ከዓ እንታይ የሕዝነኒ፣ እቲ ድኻ ሰብ ዘይብሉ ኣብቲ ዓዲ ኣሎ። ኣብዚ ዝመፅእ ሰብ ዘለዎ ዝሕግዞ ሪኻ ኣለኻ። ዋላ ኩሉ ኣይኹን እሞ 90 ካብ 100 ግን ከምኡ እዩ። ከምኡ እዩ። እንታይ እታ ሕቶ እዩ ንፅርቲ ተረዳእትካ ምናልባት ከይትኸውን። ቀደም እዚ ዓይነት መሰናኽል እዩ። ሕጂ ንኣብነት ደብዳቤ የለን። ሕጂ ኖርማል ኢሞ ዝበሃል ትድውል ቴሌፎን ንዓዲ። ንዓኻ ክንደይ ሻዕ ረኽበካ ኣነ፣ ክንደይ ሰብ ትረክብ፣ ኢንፎርሜሽን መዓት እዩ። ሕጂ ሲ ኣመዛዚግካ ሲ እቲ ናይ ቀደም ናይ ሕጂ ክትሪኦ ከለኻ ናይ ቴሌፎን እንድሕር ኮንካ ኖ፣ ኖ፣ ብቴሌፎን ጥራይ ዘይኮነ ሲ ቅለቱ ምስ እዚ ዘንበብናዮ ሕጂ ቀሊል እዩ ኮይኑ ማለት ሕጂ እዩ። ደኣ እሞ ኩሉ እኮ ተፈትፊቱስ ብላዕ እዩ። እዎ፣ ከምኡ ማለት እዩ። እንታይ ክጥቀሙሉ ትምዕድ ሕጂ እዞም ናይ ሕጂ ወለዶ? እዞም ኣብዚ ዘለዉ ድዮም? እዎ፣ እዞም ኣብዚ ዘለዉ። እዞም ኣብዚ ዘለዉ እንታይ ዝምነየሎ መስለካ? መቸስ ንእስነት ኩሉ ሻዕ ምንኣስ ኣሎ። ግን ኣብቲ ንእስነት ጥሒልካ ምንባር ሕማቕ እዩ። ሕጂ ከም ንኣሽቱ ኮይኖም እንዳሰርሑ እቶም ክመሃሩ ዘይክእሉ፣ እቶም ክመሃሩ ዝኽእሉ ከዓ ተማሂሮም ሓዳሮም ገይሮም ናብረኦም ገይሮም ሰብ ሓዳር ኮይኖም ክሪኦም ብጣዕሚ ደሊ። ናይ ብሓቂ ኢኻ ጽቡቕ ኣዕሊልካኒ። ኣብ ዙርያ መግዛእቲ ስኞራ ኣብዚ መጽሓፍ ዘሎን በዚ ብኣፍካ ዝገለጽካለይን ሰማይን ምድርን እዩ። ሕጂ ናይ ምንዋሕ ግዜ መጺኡ ቁሩብ እውን ኣድኪመካ ኣለኹ መስለኒ። ኣነ ኣብዚ ዘሎ ስቓይን ቃንዛን ኣብዚ ንተዓዘብትና ከምቲ ዝድለ ኣብጺሕናሎም ኣይብልን እየ ኣነ ስለ ዝሪኣ ዘለኹ እዛ መጽሓፍ። በዚ ኮይኑ በቲ ግን ኣካፊልካና እቲ ዝነበረ ተመክሮኻ ማለት እየ። ሕጂ መጻኢ ናይ መጽሓፍ ሓንቲ እባ ቅድሚያ ዘስሕቐካ ኣብ ዓዲ ጥልያን እንታይ እዩ? ወይ ኣብ ህይወትካ ዘስሓቐካ ኣጋጣሚ እንታይ እዩ? ዘሕዘነካ ኣጋጣሚ ከ እንታይ እዩ? ካብዚ ኩሉ ህይወት ዝተጓዓዝካዮ። ዘስሕቕ ባዕልኻ ምስቶም ኤርትራውያን ምስ ተራኸብካ ጆካት ትገብሮ ገለመለ ተደይኮይኑ ኣብቲ ዓዲ ዘስሕቕ የለን። ግን ኩሉ እቲ ናብራ ናይ ሰብ ዝነበረ ሽዑ ሕጂ ክዝክሮ ከለኹ ይስሕቐኒ። ሽዑ ግን ኣይስሓቐኒ። ሕጂ ይስሕቐኒ። ሕጂ ግን ኩሉ እቲ ናይ መንገዲ ባቡር ምሕዳር፣ ባቡር ሒዛካ ምኻድ፣ ተመሊስካ ምምጻእ ሪኻ ኣለኻ። ኩሉታት ክዝክሮ ከለኹ ኣነ ጽሒፈዮ ስለ ዝኾንኩ እየ እምበሪ ካልኦት ዘይጸሓፍዎ ካብዚ ንላዕሊ ኣሎ። ገሊኦም ከ ኣለዉ ከምቲ ዓንተወይ ዝበልኩኻ ከምዚ ዶ ክፉእ ነይሩ እዩ ዝብላ ኣዋልድ እየን። ከምዚ ዶ ክፉእ ነይርና ኢና ብላ። ምዕራብ ዓዲ ሰራሕተኛ ነይረን እንዳ ጥልያን ወይ ገለ እንድየን ንመጻ። ስለዚ ለሚደንኦ እየን ዝጸንሓ። ዘሕዘነካ ኸ? ዘሕዘነካ ኣብ ህይወት? ኣብዚ ኩሉ ናይ ስደት ግዜ? ዘሕዝን ብዙሕ ኣሎ እንድዩ። እቲ ዘሕዘነኒ ግን ክዝርዝሮ ብዙሕ ኣይደልን እየ። ግን ወዲ ሰብ ይሓዝን ይሕጎስ እዩ። ክልቲኡ እያ። ስለዚ እቲ ሓጎስ ወይ ዘሕዝን ነገራት ይጓነፈካ እዩ። ባህርያዊ ምስ ሰብ ክጠልመካ ከሎ ትፈትዎ። ብጥዕናኻ ከለኻ ጽቡቕ ዝብለካ ዝነበረ ምስ ሓመምካ ዘይርእየካ። ነዞም ከምዚኦም ጸልኦም እየ። ምኽንያቱ ኣነ ከምኡ ይኾንኩን። ሓሚሙ ጥዕዩ ናይ ቅድም ሰብ ክርስዖ ኣይደልን። እዚኣ ተደይ ትጸሓፍ ነይራ ምጠዓሰትካ ዶ ነይራ? ተጠዓስካ ዶ? 1000 ግዜ ምተጣዓስኩ። ሓደ ቅነ ተጣዓስኩላ ግዜ ነይሩ፣ ናይ ሰልዲ ስፔሻሊ ናይ መጽሓፊኣ ብኢድ ክትጽሓፍ ገለመለ ብዙሕ ሽግር ናይ ኢኮኖሚካሊ ሽዑ ከማን ከምኡታት እዩ። ካልእ ግን እቲ ኩሉ ምስ ሓለፈ ግን ተሓጒሰ። ዝሓዘንክዎ ከዓ ዝቆረጽክዋ። ብጣዕሚ። እቲ ቁራጽ ተዝጸንሕ ነይሩ ሕጂ ሰኺዐ ሰኺዐ ጽብቕቲ ምመጸት ነይራ። ሕጂ ደሓር እቲ ክፋል ናይ ዓዲ ጥልያን ዝተጻሕፈ ታሪኽ ኣይኮነን። ኩሉ ሒዝዎ እዩ። ኩሎም ሒዞሞ እዮም ዝኸዱ። ክንደይ ካብ ፓላሶ ዝጸድፋ ነይረን፣ ጭንቀት ሒዝወን። ገሊአን ከዓ ቤትሮ ክውልውላ ከለዋ ዝጸድፋ ነይረን። ዓመፅ እውን ነይሩ እዩ ይብሉ፣ ዝተዓመፃ ገለ ደቂ ኣንስትዮ። ከምኡ ሳይ ሰማዕኹን ኣለኹ። ግን ከምኡ ብሎ ብሎ። እሱ ደኣ ጥልያን ኣይገድፉን እዮም፣ ክገብሩ ክእሉ እዮም። ከምኡታት ሕጂ ሲ ናይቲ ናይ ዓዲ ጥልያን ዝበሃል ናይቲ ሽዑ ግዜ ዝነበረ ብሓቂ እቲ መግዛእቲ እዚኣ ሰነድ ኮይና ንኹሎም እቶም ሽዑ ዝነበሩ ዓብዪ መዘከርታ፣ ንዓና ከዓ ውርሻ ታሪክ ኮይና እያ። ብከምኡ ምክንያት ኢና ከማን ኢንተርቪው ጌርናካ ዝያዳ ከዓ ካብቶም ካልኦት ጸሓፍቲ ምስቲ ናይቲ ዝነበረ ናይ ሽዑ ግዜ ክትጸሓፈሉ ብደይክእል ጽሒፍካ ምቕማጥካ ከዓ ዝያዳ ክብሪ ኣለና። ንሕና ደጋጊምና ኢና ከምኡ ንብለካ። ሕጂ እንታይ ትሓስብ? ሕጂ ብዚ ግዜ እዚ ኣብዚ ለምቅነ ምስ ተራኸብካ ምሳና ምስ ብዙሓት ከምዚ ከማና ናይ ምጽሓፍ ሸውሃትካ ተመሊሱ ዶ? ካልእ ክትጽሕፍ ተመሊሰ ናይ ብሓቂ ጣውላ ገዚኤ ክጽሕፍ እየ ኢለ ኩሉ ኣለኒ። ክጽሕፍ ክእል እየ። መግዛእቲ ሽኞራ ቁፅሪ 2 ዲኻ ክትፅሕፈልና ወይስ ካልእ ማለት? ሕጂ ምርሳዕ ስለ ዝኣተኹ እምበሪ ቁፅሪ 2 ክንዲዚኣ ክፅሕፍ ክእል ነይረ ናይ ስኞራ። ግን ሕጂ ረሲዐ እየ። ስለ ዝረሳዕክዎ ነዊሕ ዓመታት ስለ ዝገበረ ካልእ ነገር ግን ክፅሕፍ እየ። ንኣብነት ሓሳብ ኣለኒ ነዚኦም ንኣሽቱ ዝተሰደዱ ስለምንታይ ተሰዲድኩም? ኢንተርቪው ከም ኢንተርቪው ሽሞም ከየውፃእኹ ክፅሕፎ ክፍትን እየ። ድሓር ካብ ቀረብትኻ ካብ ዝሰማዕክዎ ብዝሒ ኣንባቢ መፅሓፍቲ ኢኻ፣ መፅሓፍ ምንባብ ትፈቱ ኢኻ። ብጣዕሚ። ዋላ ስጋዕ ሕጂ ከምኡ እየ። ዘይ መፅሓፍ ክድቅስ ኣይክእልን። ተንብብ። ደቅኻ እውን ካብ ምሒር ከምኡ ንፉዓት ኣንበብቲ እዮም ኢሎምና ከማን። ንፉዓት እዮም፣ ስፔሻሊ እቲ ወዲ ብጣዕሚ ንፉዕ እዩ። ከንብብ። ከምኡ ደንብብ ሰብ የለን። ምንባብ እንታይ እዩ ጥቕሙ ንዓኻ? እንታይ ኢኻ ትፈትዎ ምንባብ? ምንባብ ትምህርቲ እንድዩ የለብመካ፣ ይምህረካ እዩ። የዘናግዓካ እዩ። ብዙሕ ነገር። ኩሉ ሙሉ እዩ። ኣብ ምንባብ ብዙሕ ነገር ኣሎ። ኣነ ፊክሽን ኣይፈቱን እየ። እዚ ልቢ ወለድ ኣይስሕበንን እዩ። እንታይ ኢኻ ትፈቱ? ብዙሕ ግዜ ሓቀኛ ታሪኽ እየ ዝፈቱ። ልክዕ ከምዚ ናትካ። ከምዚ ናተይ ሓቀኛ እንድሕር ኮይኑ ብጣዕሚ እዩ ዝስሕበኒ። ክትከታተል ዶ ስነ ጥበብ ናይ ዓድና ናይ ሕጂ ዘለዉ? ናይ ሕጂ ሲ መፅሓፍቲ ዳርጋ ረኺበ ኣይፈልጥን እየ። ንስኻ ዲኻ ሂብካኒ? ፀጋ ብርሃን። ፀጋ ብርሃን ዝሃበኒ ኣለዋኒ። ኣየንበብክወንን ከዓ። ካልእ መፅሓፍ ስለ ዝነበረህን ንዓ ክውዳእ ኢለስ ኣየንበብክወንን። እምበር ናይ ዓድና ይህሉ ኸውን እዩ መፅሓፍ፣ ግን እቲ ሕመቑ እንታይ ይመስለካ? ሰባት ሲ ኣብዚ ምፂኦም ሲ ክሸጥዎ ክእሉ ነይሮም። ተረዲኻኒ? ዋላ ሓደ 100 ሒዞም እንድሕር መፂኦም ን100 ሰብ ክህብዎ ክእሉ ነይሮም። ግን እቲ ብዓድና ዝፀሓፍ ኣብዚ ስለ ዘይመፅእ የሕዝነካ እዩ። ኣጋጣሚ እቲ ናይ ሕጂ ኢንፎርሜሽን ከይህሉ እምበር ኦንላይን ገለ ዝሽየጥ ኣሎ። ቴክኖሎጂ ምዚ ናይ ሕጂ ብኦንላይን ትገዝኦ ትኽእል ኢኻ። ኣሎ ዌብሳይታት ገለ ኣሎ። ከምዚ ልክዕ ኣብዚ ዓዲ። ግን ምስ ከፈልካ መፅእ ድዩ? እዎ፣ ከፊልካ ትኸይዱ ፖስታ ኣብ ገዛኻ መፀካ። ደሓን እሱ ክብለካ እየ። ትከታተል ዶ ይትከታተልን ንኽፈልጥ ኢለ። መፅሓፍ ብጣዕሚ ከንብብ ምደለኹ። ግን ዝፀሓፍ ዘሎ ኮይኑስ ኣይተሰማዓንን። ሕጂ ብፍላይ ብዙሕ ተፃሒፉ ኣሎ። እዚ ዝሓለፈ 5 ዓመት፣ 6 ዓመት ብዙሕ መጽሓፍ ተጻሒፉ። ሓንቲ መጽሓፍ ኣንቢበ ኣለኹ፣ ድርሳነ ደም ትብል። እወ። ካልእ ግን ኣየንበብኩን። እወ፣ ብዙሕ ኣሎ፣ ከርእየካ እየ። እሞ በቃ፣ ብዙሕ መዕለልና ገደብ ናይ ስቱድዮ ስለ ዘሎ፣ ኣነ መጻኢ ጥዕና ዘለዎ ህይወት፣ ሓጎስ ዘለዎ፣ ከምቲ ልክዕ ከምዚ ስዊድን ገነት ክኸውን እቲ መጻኢ ናትካ፣ ከምኡ እየ ዝምነየልካ። የቐንየለይ። ብዓቢኡ ከዓኒ፣ ክትጽሕፍ ደልየካ እየ ኣነ። ካልእ መጽሓፍ፣ ብፍላይ እዚ ዘሕለፍኩሞ ህይወት ድዩ ካልእ ካልእ ድዩ ተመክሮ ስለ ዘለካ፣ መጽሓፍቲ ጽሒፍካ ከኣ ከምዚ ክተወፍየልና ይምነይ ማለት እዩ። ኣነ እውን ተስፋ እገብር፣ ኣኽቢርኩም፣ ከም ኣቦኹም፣ ከም ቁም ነገር ደለኒ ጌርኩም፣ ከምዚ ጌርኩም ምቕራብኩም ብጣዕሚ እየ ድሕጎስ፣ ብጣዕሚ የቐንየለይ፣ ከማኹም ኣብዝሑ። ንሕና እምበር፣ ናይ ብሓቂ እቲ ዝበልካዮ ክትኽብረና ስለ ዝደለኻ ኢኻ እምበር፣ ንሕና ኣይነኽብረካን ኢና፣ ምኽንያቱ ዘኽብር ነገር ኢኻ ኣጽኒሕካልና ንዓና። ብዋጋ እቲ ክቡር ናትካ ኢና ኸዓ ረኺብና ነዛርበካ ዘለና። ንሕና ዕድለኛታት ኢና ንዓኻ ብምርካብና፣ ምሳኻ ምዕላልና። ኣዕሩኽተይ ምሽ ከራኽበካ ከለኹ ይስንብዱ እዮም። እዋ። ይስንብዱ እዮም፣ ምኽንያቱ ደሃይ ናትካ የብሉን ሰብ። ኣበይ ኢኻ ትነብር? እዋ። መን ኢኻ? ወዲ ክንደይ ዓመት ኢኻ? እንታይ መልክዕካ ይፈልጥ? ነዛ መጽሓፍ ጥራይ እዮም ዝፈልጥዋ። እዋ። ሶ ደጊመ ብልቢ ብሽመይን ብሽም ተዓዘብትን ከምኡውን ብሽም ቲጀን ካብ ልቢ እየ ዘመስግነካ። ብጣዕሚ የቐንየልና። ናይ ኩሉ ሙሉ። ብልቢ ኢና ነመስግነካ። ኣብ ዝመጽእ ካልእ መጽሓፍ ሒዝካ ምስ መጻኻና ካልእ ክነዕልል ተስፋ ይገብር። ሰሰናዩ። ክትብሎ ትደሊ፣ ክተመሓላልፎ ትደሊ መልእኽቲ፣ ክተመስግኖ ትደሊ ተለካ? ክብሎ ዝደሊ ቅድም ንዓኻትኩም ብጣዕሚ የመስግነኩም ካብ ልቢ ንላዕሊ። ካልኦት ከ እንታይ እየ ዝብል፣ በጃኻትኩም ኣሕዋት፣ ወዲ ሰብ መጽሓፍ ክጽሕፍ ከሎ፣ ፊልም ክገብር ከሎ ግዝኡሉ፣ ኣተባብዕዎ። ምኽንያቱ ከከሲሮምሲ ካልኣይ ዘይምለሱ ንፉዓት ደረስትን ገጠምትን ኣለዉና። ኣተባብዕዎም እየ ዝብል። ሓንቲ መጽሓፍሲ ሓደ ኣንቢብዋስ 100 ኣይትለቅሕዋ። ናይ ብሓቂ የቐንየለይ፣ ደጊመ ብልቢ እየ ዘመስግነካ። ሓባይብና፣ ከምዚ ክትሰምዕዎ ዝጸናሕኩም ዝተፈለየ ኣርእስትን ዝተፈለየ ዕላልን ምስ ኣዝየ ዝፈትዎን ዘኽብሮን ገብረእግዚኣብሄር ገብረመስቀል ሓቢብና፣ እዚ ክትሰምዕዎ ዝጸናሕኩም ተመክሮ ጸኒሕና። መግዛእቲ ስኞራ ነቶም ዘየንበብኩማ ብተንብብዎ መንገዲ ክንፈጥር ኢና። ዳግማይ ተሓቲማ ኣብ ኢድኩም ክሳብ ትበጽሕ፣ ኣብ ዘለኹሞ ሰላም እምነየልኩም። ሰናይ።